ዋናዊ ዜና ኣብ ኤርትራ መተካእታ ናይቲ ኣብ ኩናት ትግራይ ብምስታፍ ዝጓደል ዘሎ ዓቕሚ ሰራዊቱ ንምትካእ ጭፍራ ኢሳያስ ክሳብ 55 ዓመት ዝዕድሚኦም ኣባላት ዕቑር ሰራዊት ናብ ግንባር ናይ ምኽታት ሰፊሕ ወተሃደራዊ ወፍሪ ክተት የካይድ ከም ዘሎ ቢቢሲ ንጸብጻባት ኤርትራ ብምጥቃስ ሓቢሩ። ትማል ሓሙስ ካብ ኣስመራ ብዙሓት መፀዋዕታት ዝተውሃቦም ሰባት ኣብ ውሽጢ ሒደት ሰዓታት ናብቲ ምስ ትግራይ ኣብ ዘዋስን ዶባት ዘሎ ግንባር ኩናት ከም ዝተወስዱ እውን ኣመልኪቱ። ኣብ ዝተፈላለያ ካልኦት ዞባታት ኤርትራ ተመሳሳሊ ወፍሪ ምኽታት ከም ዝተኻየደ እውን የገንዝብ። ኣብዚ ቀረባ እዋናት እንተላይ ኣብ ኣስመራ ግፋ ኣዝዩ ከም ዝፀዓቐ ሓይልታት ፀጥታ ካብ ወተሃደራዊ ዕስክርና ነፃ ምዃኖም ዝገልጽ ወረቐት ምህላዎምን ዘይምህላዎምን ንምፍላጥ ኣብ ጎደናታት ሰባት ደው እናበሉ ብቐጻሊ ክሓቱ ከም ዝረኣዩ እቲ ናይ ቢቢሲ ጸብጻብ ብተወሳኺ ይሕብር። እቶም ዝኸቱ ዝነበሩ ኣባላት ዕቑር ሰራዊት ከቦርታን መትሓዚ ማይን ዝኣመሰሉ ናይ ገዛእ ርእሶም ቀረባት ክማልኡ ከምዝተነግሮም ዝጠቐሰ ቢቢሲ ኣዴታት ቆልዑን ሰብ ኪዳኖምን እናበኸያ ከም ዝፋነውኦም ኣገንዚቡ። እቲ ከምዚ ዝኣመሰለ ሰፊሕ ወፍሪ ምኽታት እቲ ኩናት መሊሱ ክብእስ እዩ ዝብል ፍርሒ ፈጢሩ ከም ዘሎ እቲ ዜናዊ ጸብጻብ ገሊጹ። ኣብ ኣስመራ ካብ ዝርከቡ ኤምባሲታት ነዚ ኣዝዩ ሰፊሕን ርቡፅን ናይ ምኽታት ወፍሪ ዝምልከት ጸብጻብ ትማሊ ኣብ እዋኑ ምዝርግሖም ይፍለጥ። ኣብ ዝተፈላለያ ገጠራትን ከተማታትን ዝርከብ ህዝብና ከምዚ ብዝኣመሰለ ሰፊሕ ግፋን ዓፈናን ክግፋዕ ከም ዝወርሐ ብተደጋጋሚ ክነቃልሖ ጸኒሕና ኢና። ጭፍራ ኢሳያስ በቲ ልሙድ ዓንዳሬ ባህርያቱ ምስ ስርዓት ብልጽግና ተላፊኑ ኣብ 2020 ኣብ ውሽጢ ትግራይ ኣትዩ ቁሉዕ ዓሌታዊ ወራር ብምፍጻም ጆኖሳይድን ገበናት ኩናትን ከም ዝፈጸመ ዝፍለጥ ኮይኑ እቲ ኩናት ንገለ ኣዋርሕ ኣብ ዝተዘሓሓለሉ እዋን እውን ቁልፊ ዝኾነ ከባቢታት ትግራይ ተቆጻጺሩ ምስ ሰራዊት ብልጽግናን ኣምሓራን ብምሽራኽ ንህዝቢ ትግራይ ብክባን ዕፅዋን ሓኒቕካ ኣብ ናይ ምንብርካኽን ምህላቕን ውዲታዊ ስትራቴጂ ተጸሚዱ ምቕጻሉ ኩሉ ዝፈልጦ ሓቂ እዩ። ይኹን እምበር ኣብ መሬት ትግራይ ከይወፀ ወራሩ እናቐጸለ ክንሱ ከይሓነኸ ስልብጥ ኢሉ ወያነ ክትወረና ትመጽኣላ እናበለ ንህዝቢ ኤርትራ ብግፋን ዓፈናን ኣብ ዘይምልከቶ ኩናት ከህልቆ ይረኣያ ኣሎ።